ኣብ ርሑቕን ቀረባን ኮይንኩም ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ረቡዕ ምሸት ዝተዳለወ ሃገራውን ኣህጉራውን ዜና ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ክሳብ ፍጻመ ፈነወና ክትከታተሉና ብምዕዳም ከኣ ናብ ቀንዲ ነጥብታት ዜና ክንሓልፍ። ምስ ትግባረ መምርሕታት ምክልኻል ሕማም ኮሮና ቫይረስ መነባብሮኦም ካብ ኢድ ናብ ኣፍ ዝኾኑ ዜጋታት ንኸይሽገሩ ኣብ ኩለን ንኡሳን ዞባታት ጋሽ ባርካ ብህዝቢ፣ ሃገራውያን ማሕበራትን ኣባላት ሓይልታት ምክልኻልን ዝተወሃሃደ ናይ ሓገዝ መደባት ይሰላሰል ኣሎ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። በዚ መሰረት ሃማደኤ 100 ኩንታል እኽሊ፣ ሓረስቶት ንኡስ ዞባ ጎልጅ ድማ 100 ኩንታል፣ ብጠቕላላ ዘበርከትዎ 200 ኩንታል፣ ብመገዲ ምምሕዳር ዞባ ነቶም ኣብ ንኡስ ዞባ ከርከበት ምምሕዳራት ከባቢ ሎከይብ፣ ዓታይ፣ ኣግማይት፣ ኣካይዴብ፣ ሓረሬብ፣ ሃዋንን ሓራናይትን ዝርከቡ ወገናት ተኸፋፊሎም። ኣብ ንኡስ ዞባ ሻምብቆ ድማ ነበርቲ ሓውሲ ከተማ ሻምብቆ 75 ኩንታል እኽሊ፣ ተቐማጦ ሸሃተ 13 ኩንታል፣ ተቐማጦ ደንበ ሕምብርቲ 11 ኩንታል፣ ነበርቲ ግርሜ 11 ኩንታል እኽልን ዝተፈላለየ ዓይነት መግብን መማቕርትን፣ ህዝቢ ምምሕዳር ከባቢ ዓምቦሪ ድማ 34 ኩንታል እኽሊ ብምውጻእ ኣብ ከከባቢኦም ንዝርከቡ ጽጉማት ሓጊዞም። ብተመሳሳሊ ኣብ ንኡስ ዞባ ተሰነይ ወለንታውያን መንእሰያት ብዝኣከብዎ 52,000 ናቕፋ ዝተዓደገ መሰረታዊ ሃለኽቲ ን120 ጽጉማት ክዕደል እንከሎ፣ ኣብታ ከተማ ዝርከባ ኣሃዱታት ሓይልታት ምክልኻል ድማ ካብ መቑነነን ኣዋጺኤን ን118 በተኻት ስድራ ቤታት ሓገዝ ገይረን። ኣብ ንኡስ ዞባ ሰልዓ እውን ኣባላት ሃማማተኤ፣ ኣሃዱታት ምክትታል ዶባት ከምኡውን ኣባላት ሓይልታት ምክልኻል ንኣስታት 100 ጽጉማት ነበርቲ ዝተኸፋፈለ ዓይነታዊ ሓገዝ ክገብሩ እንከለዉ፣ ነበርቲ ምምሕዳር ከባቢ ሃምበግታ ብወገኖም ዓይነታዊ ኣበርክቶ ከም ዝገበሩ ክፍለጥ ተኻኢሉ ኣሎ። ብዘይካዚ ኣብ ከተማ ባረንቱ ምምሕዳር ከባቢ ሰላም ቁጽሪ 1 ዝርከቡ ግዱሳት ዜጋታት ብዘዋጽዎ ገንዘብ ዝተዓደገ 30 ኩንታል እኽልን 5 ኩንታል ሽኮርን ኣብታ ምምሕዳር ንዝርከቡ 240 ወገናት ተዓዲሉ። ነበርቲ ምምሕዳር ከባቢ ሰላም ቁጽሪ 2 ብወገኖም ዋጋ 28,000 ናቕፋ እኽልን ካልእ ንመነባብሮ ዘድሊ ሃለኽትን ን59 ጽጉማት ኣከፋፊሎም። እዚ ከምዚ ኢሉ እንከሎ፣ ህዝቢ ዞባ ጋሽ ባርካ ኣብ ርእሲ እቲ ንጽጉማት ወገናቱ ዝገብሮ ዘሎ ሓገዝ፣ ንምክልኻል ሕማም ኮሮና ቫይረስ ዝውዕል ናይ ጥሪትን ገንዘብን ወፈያታቱ ይቕጽል ኣሎ። በዚ መሰረት፣ ነበርቲ ሓውሲ ከተማ ሻምብቆ 11 ጠለበጊዕ፣ ተቐማጦ ግርሜ 70 ጠለበጊዕ፣ ነበርቲ ደንበ ሕምብርቲ 11 ጠለበጊዕ፣ ተቐማጦ ሸሃተ 13 ጠለበጊዕ፣ ተቐማጦ ዓምቦሪ 20 ጠለበጊዕ፣ ነበርቲ ምምሕዳር ከባቢ ርብዳ ንኡስ ዞባ ፈርቶ ሳዋ 54 ጠለበጊዕ፣ ነበርቲ ምምሕዳር ከባቢ ኩሌንተባይ 24 ጠለበጊዕ፣ ብድምር 203 ጠለበጊዕ ኣበርኪቶም። እዚ ከምዚ ኢሉ እንከሎ፣ ኣብ ውሽጢ ሃገር ከምኡውን ኣብ ስዑድ ዓረብ፣ ጀርመንን ዓዲ እንግሊዝን ዝነብሩ 14 ኣካረይቲ ኣብ ከተማ ደቀምሓረ ኣብ ዝርከብ ኣባይቶም ተኻርዮም ንዝነብሩ 56 ተኻረይቲ ኣብ ሓደ ወርሒ ክሳብ ሰለስተ ወርሒ ካብ ክራይ ናጻ ገይሮሞም። ኣብ ጀርመን እትቕመጥ ስድራ ቤት ኣቶ ጸጋዝኣብ ዘካርያስ ኣብ ርእሲ እተን ሸውዓተ ስድራ ቤታት ናይ ክልተ ወርሒ ክራይ ምግዳፋ ኣብ ሃዳሙ ንእትርከብ መዋእለ ህጻናት ሰናይ እውን ንክልተ ወርሒ ካብ ክራይ ናጻ ከም ዝገበረታ ወኪል ኤሪና ሓቢሩ። ብዘይካዚ ኣቶ ሃይሉ ኣልኣዛር ን37 ጽጉማት ንመውዓሊ ኣውደ ዓመት ብድምር 15,000 ናቕፋ፣ ወይዘሮ ሳምራዊት ንጉሰ 5,000 ናቕፋ ን20 ጽጉማት፣ ወይዘሮ ኣዜብ መሓር ድማ 11 ኩንታል እኽሊ ንተመሳሳሊ ዕላማ ወፍዮም ኣለዉ። ብተመሳሳሊ 15 ነበርቲ ምምሕዳር ማእከል ከተማ ን125 ጽጉማት ዋጋ 36,500 ናቕፋ እኽሊ ከበርክቱ እንከለዉ፣ እቲ ወፈያታት ይቕጽል ከም ዘሎ ካብ ምምሕዳር ንኡስ ዞባ ደቀምሓረ ዝተረኽበ ሓበሬታ ኣረዲኡ። ብኻልእ ወገን ነባሪት ከተማ ለንደን ዓዲ እንግሊዝ ዝኾነት ወይዘሮ ኣልጋነሽ ታፈረ ኣብ ከተማ መንደፈራ ኣብ ዝርከብ ገዝኣ ንዝነብራ ሰለስተ ስድራ ቤታት ናይ ሰለስተ ወርሒ ክራይ ገዲፋትለን ኣላ። ማዕከን መኸተ ሕማም ኮሮና ቫይረስ ንምስሳን ዝግበር ገንዘባውን ዓይነታውን ወፈያታት ብዝለዓለ ውዳቤታት ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ፣ ሰራሕተኛታት ሃገራዊ ኮንፈደሬሽን ሰራሕተኛታት ኤርትራ ማእከላይ ቤት ጽሕፈት፣ ኣብያተ ጽሕፈት ዞባታትን ማእከል ሞያዊ ስልጠና ባጽዕን ወርሓዊ ደመዞም ብጠቕላላ 328,410 ናቕፋ፣ ትካል ምሕዳስ ጎማ ወልዱ በላይ 300,000 ናቕፋ፣ ብሕታዊ ትካል ኤሪ ኢኩብ 121,787 ናቕፋ፣ ሰራሕተኛታት መውል ድማ 58,200 ናቕፋ ወፍዮም ኣለዉ። ብተመሳሳሊ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ መንደፈራ 50,000 ናቕፋ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ እምኒ ሓይሊ 30,000 ናቕፋ፣ ፋብሪካ ጸባን ውጽኢት ጸባን ኣስመራ 25,000 ናቕፋ፣ ቤት ጽሕፈት ምውፋር ማእከል ህዝባዊ ኣገልግሎት ቴክኒክ 25,000 ናቕፋ፣ ፋብሪካ ሳሙና ቀይሕ ባሕሪ 20,000 ናቕፋ፣ ትካል ስድራ ቤት ኣማኑኤል ወልደገርጊስ 20,000 ናቕፋ፣ ሰራሕተኛታት መደበር ኣስመራ 20,000 ናቕፋ፣ ውቅያኖስ ሱፐርማርኬት 10,000 ናቕፋ፣ ዘይነብ ፎም ፋክትሪ 10,000 ናቕፋ፣ መሞና ሆቴል መንደፈራ 10,000 ናቕፋ፣ ሰራሕተኛታት ቤት ጽሕፈት ምምሕዳር ሲቪላዊ ኣገልግሎት 5,000 ናቕፋ፣ ትካል ኪዳነ ታረቀን መሳርሕቱን ድማ 5,000 ናቕፋ ኣበርኪታ። ብዘይካዚ፣ ሓያሎ ዜጋታት ብውልቅን ብስድራ ቤትን ኣስታት 200,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብኻልእ ወገን ድማ፣ ኤርትራውያን ነበርቲ ሃገራት ስካንዲኔቭያ ኣብ ርእሲ እቲ ኣቐዲሞም ዘወፈይዎ 4.7 ሚልዮን ክሮነር ሽወደን፣ 300,000 ክሮነር ብምውሳኽ፣ ብጠቕላላ ኣበርክቶኦም ናብ 5 ሚልዮን ክብ ኣቢሎም ኣለዉ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኖርወይ ብመንገዲ እተን ብህጹጽ ዝቖማ ሓይልታት ዕማም ኦስሎን ከባቢኣን፣ በርገንን ከባቢኣን፣ ክሪስቲያሳድን ከባቢኣን፣ ስታቫንገርን ከባቢኣን፣ ትሮንድሃይምን ከባቢኣን፣ ሃማደኤ፣ መንእሰያት ህዝባዊ ግንባር ንዲሞክራስን ፍትሕን፣ ማሕበር ስንኩላንን ህዝባዊ ግንባር ንዲሞክራስን ፍትሕን ልዕሊ 1.5 ሚልዮን ክሮነር ከም ዘወፈዩ ካብ ኤምባሲ ኤርትራ ዝበጽሐና ሓበሬታ ኣረዲኡ። ብዘይካዚ፣ ኣብ ኖርወይ፣ ዴንማርክን ሽወደንን ብርክት ዝበሉ ዜጋታት ኣብ ኤርትራ ኣብ ዝርከብ ኣባይቶም ንዝነብሩ ተኻረይቲ ካብ ክልተ ክሳብ ሰለስተ ወርሒ ካብ ክራይ ነጻ ገይሮሞም ኣለዉ። ሃማደኤ ጨንፈር ዞባ ደቡባዊ ቀይሕ ባሕሪ ናብ 21 ሚያዝያ ኣብ ዘውግሐ ለይቲ ብዝወቕዐ ዝናብን ዝወረደ ውሕጅን ኣብ ቤት ንብረቶም ጉድኣት ንዝወረደ 69 ስድራ ቤታት ዓይነታዊ ሓገዝ ገይረን። እቲ ዝተገብረ ደገፍ ንመግብን ካልእ ዕለታዊ ህይወትን ዘገልግል ንዋት የጠቓልል። እዚ ከምዚ ኢሉ እንከሎ፣ ኣባላት ወተሃደራዊ ሆስፒታል ድሕቱም ካብ ወርሓዊ መቑነኖም ዘዋጽእዎ ዝተፈላለየ ዓይነታት መግቢ በቲ ለበዳ ኮሮና ቫይረስ ንምግታእ ዝወጸ መምርሕታት መነባብሮኦም ብኣሉታ ንዝተጸልወ ኣብ መንካዕካዕን ኣይሮርን ዝነብሩ 40 ስድራ ቤታት ተበርኪቱ። እዚ ከምዚ ኢሉ እንከሎ፣ ብደረጃ ከተማ ዓሰብን ሓውሲ ከተማታት ደቡባዊ ቀይሕ ባሕርን እውን ንልዕሊ 400 ጽጉማት ስድራ ቤታት ተመሳሳሊ ደገፍ ይተኣኻኸብ ከም ዘሎ ወኪል ኤሪና ሓቢሩ። ብኻልእ ወገን፣ ኣብ ከተማ ዓሰብ ኣብ ፍሉይ ከባቢታትን ሰዓታትን ዝረአ ዘሎ ጥሕሰት ዝወጽእ መምርሕታት ንምእራም ብስጉምቲ ዝተሰነየ ምክትታል ክግበር ይግባእ። ኣብ ዓሰብ ሰቒር፣ ብፍላይ ኣብ ሰዓታት ድሕሪ ቀትሪ ዝረአ ብዝሒ ምንቅስቓስ መንእሰያትን ቆልዑን፣ ከምኡውን ኣብ ዕዳጋታት ዓሳ ዘሎ ምትእኽኻብ ንተላባዒ ባህሪ ሕማም ኮሮና ቫይረስ ኣብ ግምት ብምእታው ኣሰካፊ ስለ ዝኾነ መግትኢ የድልዮ ኣሎ። ካሜራ ኤሪና ዝሰነደቶ ምንቅስቓስ ዝዓበየ ክፋል ናይቶም መምርሕታት ይትግበሩ እኳ እንተለዉ፣ እቲ ሸለልትነት ካብ ዕለት ናብ ዕለት እናዛየደ ይኸይድ ከም ዘሎ ዘነጽር እዩ። ኣብ ንኡስ ዞባ ገልዓሎ ኣብ ዝሓለፈ ዓመት ብዝነበረ ህጡር ክራማት ሃብቲ ገረብን እንስሳ ዘገዳምን ኣብ ጽቡቕ ኩነታት ከም ዝርከብ ተሓቢሩ። ሓላፊ በዓል ስልጣን ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሓመድ ኣሕመድ ንኤሪና ኣብ ዝሃቦ ሓበሬታ፣ ሕዛእቲ ጋንዱል ንምዕቃብን ንምስሳንን ህዝቢ ብሓፈሻ፣ መንእሰያት ድማ ብፍላይ ዕቱብ ስራሓት የሰላስሉ ከም ዘለዉ ኣብሪሁ። ብዘይካዚ፣ ካብ ሓውሲ ከተማ ገልዓሎ ንሸነኽ ሰሜን 33 ኪሎ ሜትር ርሒቑ ኣብ ዝርከብ ሕዛእቲ ሕረይ ገረብ እውን ብውሁድ ጻዕሪ ህዝብን ሞያውያንን ኣግራብን እንስሳ ዘገዳምን ብዓይነትን መጠንን ይስስኑ ከም ዘለዉ ኣረዲኡ። ኣብ ንኡስ ዞባ ገልዓሎ ብርክት ዝበለ መበቆላዊ ኣግራብ፣ ከምኡውን ክልተ ዓይነት ጠለቤዱ፣ ሰገን፣ ኣድጊ በረኻ፣ ዕንዳሎ ዝበሃል ዑፍን ካልኦት ብርክት ዝበሉ እንስሳታት ዘገዳምን ከም ዝርከቡ ሰነዳት በዓል ስልጣን ሃብቲ ገረብን እንስሳ ዘገዳምን የነጽር። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብርያ ዝሰላሰል ዘሎ ልምዓት ጀራዲን ጽቡቕ ውጽኢት ይርከቦ ከም ዘሎ ኣብነታውያን ኣልማዕቲ ገሊጾም። ንሳቶም ነዚ ዝገለጹ በብእዋኑ ብዝደለብዎ ተመክሮ ካብ ልምዓት ኣሕምልቲ ናብ ልምዓት ፍረታት ኣብ ዝሰጋገረሉ ዘለዉ እዋን እዩ። እቶም ኣልማዕቲ ወሲኾም ድሮ ዝተፈላለየ ፍረታት ብምልማዕ ናብ ዕዳጋታት ከውርዱ ከም ዝጀመሩ ብምሕባር፣ ሞያዊ ምኽሪ ሚኒስትሪ ሕርሻ ኣብ ስርሖም ወሳኒ ምዃኑ ኣፍሊጦም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ትቅጽሉ ደጊምና ብኽብሪ ንዕድም። ሓያሎ ክፍላተ ሃገር ኣሜሪካ ለበዳ ኮሮና ቫይረስ ንምግታእ ንዝጸንዐ እገዳታት ንምፍዃስ ዘገምታውን ከፊላውን ስጉምትታት ኣብ ዝወስዳሉ ዘለዋ እዋን፣ ቁጽሪ በቲ ቫይረስ ዝተለኽፉ ናብ ልዕሊ 1 ሚልዮን ዓሪጉ። ብዘይካዚ፣ ኣብ ኣሜሪካ ኣብ ዝሓለፈ 24 ሰዓታት ኣስታት 2500 ተወሰኽቲ ሰባት ብምሟቶም፣ ጠቕላላ ቁጽሪ ብኮሮና ቫይረስ ናይ ዝሞቱ ሰባት ናብ 60,000 ዓሪጉ ኣሎ። ኣብ ኣህጉር ኤውሮጳ ድማ፣ ኣብ ብሪጣንያ ኣብ ዝሓለፈ 24 ሰዓታት ኣስታት 600 ሰባት ብምሟቶም፣ ጠቕላላ ቁጽሪ ምዉታት ናብ ኣስታት 22,000 ከም እተጸጋግዐ ጸብጻባት ይሕብሩ። ኣብ ብሪጣንያ ቁጽሪ በቲ ቫይረስ ዝተለኽፉ ናብ ልዕሊ 162,000 ክብ ኢሉ ኣሎ። ኣብ ኢጣልያ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 200,000 ከም ዝዓረገ እኳ ይግለጽ እንተሎ፣ መጠን ሓድሽ መልከፍቲ ግን ንተኸታታሊ መዓልታት ምንቁልቋል ከም ዘርኣየ ጸብጻባት ጥዕና ይሕብሩ። ብኻልእ ወገን፣ ነቲ ለበዳ ንምቁጽጻር ዝተወስደ ስጉምትታት ፈጢርዎ ዘሎ ቁጠባዊ ተጽዕኖ ንምቅላል፣ ሃገራት ነቲ ዝጀመርኦ ናይ ምፍዃስ ስጉምትታት የስፍሕኦ ምህላወን ተሓቢሩ። ቀዳማይ ሚኒስተር ፈረንሳ ትማሊ 28 ሚያዝያ ንባይቶ ሃገሩ ኣብ ዝሃቦ መግለጺ፣ ጸኒዑ ንዘሎ እገዳታት ናይ ምፍዃስ ስጉምትታት ካብ ዝመጽእ 11 ጉንበት ክጅምር ምዃኑ እኳ እንተጠቐሰ፣ እዚ ክኸውን ዝኽእል ግና ቁጽሪ ሓድሽ መልከፍቲ ናብ ትሕቲ 3,000 ምስ ዝወርድ ጥራይ ምዃኑ ኣፍሊጡ። ብጠቕላላ ብደረጃ ዓለም ልዕሊ 3.1 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 220,000 ድማ ሞይቶም። ትማሊ 28 ሚያዝያ ኣብ ሰሜናዊ ምዕራብ ሶርያ ብዝተኻየደ መጥቃዕቲ ቦምብ ብውሕዱ ኣርባዓ ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ዓፍሪን ዝተፈጸመ መጥቃዕቲ ህሱያት ዝርከብዎም ኣስታት 50 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ሰራዊት መንግስቲ ሶርያን ዕጡቓት ተቓወምትን በቲ ጉዳይ ንሓድሕዶም ይወቓቐሱ ምህላዎም ተገሊጹ። ኣብ ትሕቲ ዕጡቓት ተቓወምቲ ኣብ እትርከብ ከተማ ዓፍሪን ሽበራዊ መጥቃዕቲ ክፍጸም እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብሰንኩ ሰብኣውን ጸጥታውን ክሳራታት ከም ዝወርድ ይጠቕሱ። ኣብ ሶርያ ኣብ 2011 ብዝተኸስተ ወተሃደራውን ጸጥታውን ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ሚልዮናት ከም እተመዛበሉን ይግለጽ። ግዳማዊ ወተሃደራዊ ምትእትታው ሓደ ካብ ቀንዲ ጠንቅታት ናይዚ ኣብታ ሃገር ተፈጢሩ ዘሎ ኩነታት ምዃኑ ተንተንቲ ፖለቲካ ይሕብሩ። ኣሜሪካ ወሽመጥ ዓረብ ትገብሮ ዘላ ወተሃደራዊ ምንቅስቓሳት ክተቋርጾ ኢራን ደጊማ ጸዊዓ። ጠንቂ እቲ ኣብቲ ዞባ ተኸሲቱ ዘሎ ጸጥታዊ ዘይምርግጋእ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ምዃና ዝወቐሰ ፕረዚደንት ኢራን ሓሰን ሮሓኒ፣ እቲ ወተሃደራዊ ምንቅስቓሳት ብዘይ ቅድመ ኩነት ደው ክብል ብ28 ሚያዝያ ኣዘኻኺሩ። ወሽመጥ ዓረብ ንሃገራት እቲ ዞባ ጥራይ ከም ዝምልከት ዝሓበረ ፕረዚደንት ሮሓኒ፣ ቀንዲ ተልእኾ ሃገራት ምዕራብ ምዝመዛ ጸጋታት ምዃኑ ኣረዲኡ። ኢራን ዝሓለፈ ዓመት ሰብ ኣልቦ ነፋሪት ኣሜሪካ ኣብ ከባቢ ወሽመጥ ሆርሙዝ ወቒዓ ድሕሪ ምውዳቓ፣ ሃገራት ምዕራብ ኣብቲ ከባቢ ዝገብርኦ ወተሃደራዊ ምንቅስቓስ ከም ዘሐየልኦ ይሕበር። ፕረዚደንት ዶናልድ ትራምፕ ኣብ ልዕሊ መራኽብ ሃገሩ ተኹታኺ ንጥፈታት ንዘካይዳ መራኽብ ኢራን ወተሃደራዊ ስጉምቲ ክውሰደለን ኣብ ዝሓለፈ ቀረባ መዓልታት ድሕሪ ምእዛዙ፣ ምትፍናን ኣሜሪካን ኢራንን ካልእ ኣንፈት ከም ዝሓዘ ጸብጻባት ይጠቕሱ። ሓይሊ ባሕሪ ኢራን ኣብ ልዕሊ መራኽቡ ክውሰድ ንዝኽእል ስጉምቲ ዓጸፌታ መልሰ ግብሪ ከም ዝህበሉ እዩ ኣጠንቂቑ ዘሎ። በዚ ድማ ጸጥታዊ ዘይምርግጋእ ወሽመጥ ዓረብ መሊሱ ገዲዱ ከም ዘሎ ምስ ኩነታት እቲ ከባቢ ቅርበት ዘለዎም ወገናት ይጠቕሱ። ዲፕሎማስያውን ወተሃደራውን ዘይምቅዳው ኣሜሪካ ብፍላይ ካብ ዝሓለፈ 2 ዓመታት መሊሱ ከም ዝገደደ ጸብጻባት ይሕብሩ። ዝኸበርኩም ተዓዘብትና፣ ዜና ፈጺምና ኣሎና።